ኣብቲ ብኔቪ ሲል ዝፍለጥ ፍሉይ ሰራዊት ኣሜሪካ ኮይኑ እቲ እንኮ ወተሃደር ኣብ ታሪክ ሃገር ነቲ ልምምድ ሙሉእ ብምሉእ ዝወድኦ ብሰንኪ ግጅፉ ካብ ሰራዊት ኣሜሪካ ተሰዊጉ ክንሱ ኣብ ውሽጢ 3 ኣዋርሕ ክብደቱ ካብ 297 ናብ 191 ፓውንድ ብምውራድ ተመሊሱ ኣባል ክኸውን ዝኸኣለ ኣብ ውሽጢ 17 ሰዓታት ልዕሊ 4000 ፑል ኣፕ ብምግባር ዓለም ለኻዊ ክብረ ወሰን ብምሓዝ ልዕሊ 30 ኣልትራ ማራቶን ውድድራት ዘካየደ ብሚልዮናት ዝግመት ቅዳሓት መጽሓፍቲ ድሸጠ ከምኡ እውን ንሚልዮናት ሰባት ብምትብባዕ ዝልለ ምስ ምዃኑ ዓበይቲ ማዕከናት ዜና እቲ ዝሓየለ ወይ ዝበርትዐ ሰብ ናይ ዓለምና ብዝብል መለለዩ ይጽውዑ። Retired Navy SEAL David Goggins. Dave Goggins, retired Navy SEAL himself. David Goggins, a Navy SEAL, one of the toughest men on the planet. The hardest motherfucker on planet Earth. ኣብ 2018 ዓመተ ምህረት ናብ ዓለም ለኻዊ ዕዳጋ ካብ ዝተዘርግሐ መጽሓፍቲ ሓንቲ ዝኾነት ካንት ሀርት ሚ ዘርእስታ ልዕሊ 10 ሚልዮን ቅዳሕ ሽያጥ ዝረኸበት ንሚልዮናት ሰባት ዘነቓቕሐት ኣዝያ ኣደናቒት መጽሓፍ እያ። ኣነ እውን ሓደ ካብ ኣንበብቲ ናይታ መጽሓፍ ምስ ምዃነይ ኣብ ልዕሊ እቲ ጸሓፋይን በዓል ታሪኽን ናይታ መጽሓፍ ዝኾነ ውልቀ ሰብ ልዑል ተገዳስነት ይሕደርኩ። እቲ ምንታይሲ ኣብታ መጽሓፍ ተጻሒፉ ዘሎ ታሪኽ ንምእማኑ ዘጸግም ሓርገጽጎጽ ዝበዝሖ ህይወትን በቲ ሓደ ወገን ድማ ሞራልካ ሓፍተብል ዛንታ ስለ እትድህስስ እያ። ጸሓፊ ናይዛ መጽሓፍን ዋና ናይዚ ታሪኽን ዝኾነ ዴቪድ ጋጊንስ ኣብ ማሕበራዊ ሚድያ ቀጻሊ እናጎየየ ንሰባት እናተባብዐ ኣብ ወተሃደራዊ ህይወት እንከሎን ስፖርት እናሰርሐ ንሪኦ ኢና። ንዕኡ ዝምልከት ቪድዮ ናባኹም ነብሎ። I've trained 99% of my life alone. No one pat me on the back. I did all of the work alone. No one can motivate me. Where is it? Oh, I don't need it. ሰላምታ ይረሳዕኹም ዝኽበርኩም ተኸታተልቲ ናይዛ ቻነል ከመይ ኣነኹም? ሎሚ እውን ከምቲ ልሙድ ንዓኹም ዝበልክዎ መደብ ሒዘልኩም መፅእ ኣለኹ። ናይ ሎሚ መደበይ ከምቲ ኣብ መእተዊ ዝገለጽክዎ ብዛዕባ እቲ ብሓይሉን ትዕግስቱን ዝልለ ዴቪድ ጋጊንስ ክኸውን እዩ። ሰናይ ምክትታል። ብ1975 ዓመተ ምህረት ኣብ ባፍሎ ኒውዮርክ ተወሊዱ ኣብኡ ዝዓበየ ጋጊንስ ካብ ግዜ ንእስነቱ ኣትሒዙ ብጭንቀትን ፍርሕን ይሳቐ ከም ዝነበረ ይፍለጥ። ጠንቂ ናይዚ ኩሉ ሽግራት ድማ ወላዲኡ ከም ዝነበረን ብሰንኩ ድማ ኣዲኡን ሓውን ብክቱር ፍርሒ ክሸቕረሩ ናረኣየ ናይ ንእስነት ግዚኡ ከም ዘሕለፎ ይዝንቱ። ኣብቲ ግዜቲ ወላዲኡ ናይ ሮለር ስኬቲንግ ትካል ስለ ዝነበሮ ንደቁ ኣብቲ ትካል ክሰርሑ የገድዶም ነይሩ። ዴቪድ ድማ ገና ወዲ 6 ዓመት እንከሎ ኣብቲ ትካል ምሸታዊ ከም ናይ ጽሬት ሰራሕተኛ ኮይኑ የገልግል ነበረ። በዚ ህይወት እዚ ብፍላይ ብህይወት ደቃ ኣዝያ ትጉህ ዝነበረት ወላዲቶም ደቃ ከምዚ ኢሎም ዕግርግር ናይ ወላዲኦም ናረኣዩ ከዓብዩ ስለ ዘይደለየት ካብ ገጽ በዓል ቤታ ብቁልጥፍ ደቃ ሒዛ ክትስወር ወሰነት። እቲ ምንታይሲ በዓል ቤታ ምስ ዝተፈላለያ ኣንስቲ ክዘውርን ሕሉፍ ሓሊፍዎ ኣብቲ ንሱ ዝውንኖ ትካል ደቂ ኣንስትዮ እንዳምጽአ ኣብ ቅድሚኣ ናብ ቅድሚ ደቁን ምስአን ይሰትን ይስዕስዕን ካልእ ኣነዋሪ ተግባራትን ይገብር ምስ ምንባሩ እዩ። ናብ ኣብ ኢንዲያና እትርከብ ንእሽቶ ከተማ ብራዚል ተታሒዞም ዘምርሑ ክልተ ኣሕዋት ምስ ወላዲቶም ካብቲ ምስ ኣቦኦም ኮይኖም መዓልታዊ ዝርእይዎ ባእስን ጭንቀትን ወፂኦም ንዝተወሰነ ግዜ ሰላም ረኸቡ። ነዊሕ ከጸንሐ ሓውን ዴቪድ ናብ ኣቦኡ ተመለሰ። ክልቲኦም ወለዲ ሓደ ቆልዓ ሒዞም ድማ ህይወቶም ቀጸሉ። ዴቪድ ኣብቲ ኣብ ከባቢኦም ዝነበረ ናይ ማሕበር ካቶሊክ ቤት ትምህርቲ ካልኣይ ክፍሊ ጀመረ። እንተኾነ ድሕሪ ናይ 1 ዓመት ትምህርቱ ማለት ናብ 3ይ ክፍሊ ኣብ ዝተሰጋገረሉ ትምህርቲ ክርድኦ ብዘይምኽኣሉ መምሃራኑ ብኹነታቱ ኣዝዮም ተሸቒሎም ንወላዲቱ ኣዘራርብዋ። እቲ ካብ ህፃንነቱ መዓልታዊ ካብ ወላዲኡ ዝወርዶ ዝነበረ ቆይቆን ጸርፍን ሓንጎሉ ብሕማቕ ከም ዝተንከፎን ብሰንኩ ድማ ጭንቀት ከም ዝገበረን ተረጋገጸ። ብቐንዱ እውን በቲ ብቻይልድ ኣቢዩዝ ዝብል መፀውዒ ዝፍለጥ በደል ኣብ ልዕሊ ትሕቲ ዕድመ ህፃውንቲ ከም ዝተጠቕዐ መምሃራኑ ሓበሩ። ስለ ዝኾነ ድማ ኣዘራርብኡ ተቐይሩ ብቐጥታ መልእኽቱ ክሕልፍ ይጽገም ከም ዝነበረን ወጣእታ ኣመባል ከም ድበጽሕን ይዝከር። ብዘይካዚ ኣብ ትምህርቲ ኣብ ዝነበረሉ ግዜያት መጥቃዕቲ ዓሌታዊ ጽርፍታት ይወርዶ ከም ዝነበረን ካልእ ተወሳኺ ጭንቀትን ጸቕጥን ናይቲ ማሕበረሰብ ንህይወቱ ፈተና ከም ዝኾኑ ኣብ መጽሓፉ የዘንቱ። ነበርቲ ናይቲ ንሱ ዝነበረሉ ዝነበረ ገዛውቲ ኣዝዮም ዓሌታውያን ምስ ምንባሮም ከኣቱን ክወፅን እንከሎ በቲ ኣብቲ ግዜቲ ንጸለምቲ ከም መግለጺ ጽላኣት ገይሮም ዝጥቀምሉ ዝነበሩ ቃል ኒገር ብምባል ከም ዝጸርፍዎን ኣብ መኪኑ ከይተረፈ ክንቀትለካ ኢና ኒገር ዝብል ጽሑፋት ይገድፍሉ ከም ዝነበሩን ይፍለጥ። እዚ ኩሉ ዝኸውን ዘሎ ገና ወዲ 16 ዓመት እንከሎ እዩ። I got called nigger every day of my life growing up. One of the high ups in the KKK, son, sat behind me in 2 classes, so he called me nigger all the time. One time in my Spanish class, we had all of our notebooks that stayed in the class. And I'll never forget opening my Spanish notebook, and on it was a noose, like a little hangman noose, with me hanging from it. And they had written, nigger, we're gonna kill you. And I took it to my principal, and I wasn't a good speller at all. And the best advice he can give me, God help his soul, was this: they're ignorant.
ዴቪድ ጋጊንስ ካብ ዝቐፂሉ ናይ ፓራሹት ኮርስ ክወስድ ካብቲ ኣባል ሓይሊ ኣየር ኮይኑ ዘገልገለ ኣባሕጉኡ ሓሳብ ቀረበሉ። ነቲ ካብ ህፃንነቱ ጀሚሩ ዘማዕበሎ ናይ ርእሰ ምትሓት ስምዒትን ፍርሕን ሙሉእ ብምሉእ ክሓኮ መደብ ዘውፅእ ይመስል ብዘይ ዋዕል ሕደር ነቲ ኮርስ ክወስዶ ናብ ሓይሊ ኣየር ኣምርሐ። ኩሉ እቲ መምርሒ ተቐቢሉ ድማ ልምምድ ክጅምር ከም ዝኽእል ተነገሮ። ነዊሕ ከይጸንሐ ኣብ ናይ ልምምድ ግዜ ከሎ ብሕማም ምኽንያት ንግዚኡ ካብቲ ልምምድ ክእለ ተገደደ። ድሕረዚ ምስቲ ኣብ ትሕቲ ሓይሊ ኣየር ኣሜሪካ ኮይኑ ብታክቲካል ኤር ኮንትሮል ፓርቲ ዝብል መለለይ ዝፍለጥ ዲፓርትመንት ዕላዊ ስርሑ ጀመረ። ካብ 1994 ክሳብ 1999 ዓ.ም ድማ ኣባል ኮይኑ ብዙሕ ስራሕት ኣበርከተ። ካብዚ ቀፂሉ ናብቲ ብኔቪ ሲል ዝፍለጥ ፍሉይ ሓይሊ ሰራዊት ኣሜሪካ ክጽንበር ምድላዋቱ ጀመረ። እዚ ክፍለ ሰራዊት ናይ ባሕሪ፣ ናይ ኣየር ከምኡ ናይ መሬት ኣዝዩ ብርቱዕ ልምምድ ብምግባር ነቶም ኣባላት ዘሰልጥን ክፍሊ እዩ። ኣባላት ናይዞም ሰራዊት ክትከውን ብዙሕ ፈተናታት ክትሓልፍ ስለ ዘለካ እንተወሓደ ሚዛን ነብስኻ ቁመትካን ከምቲ ንሳቶም ዝደልይዎ ክኸውን ኣለዎ። ኣብቲ ግዜቲ ሚዛን ዴቪድ ጋጊንስ 297 ፓውንድ ወይ 134 ኪሎ ይምዘን ምስ ምንባሩ ነቲ ረቋሒ ከማል ኣይከኣለን። ሚዛኑ ኣመሓይሹ እንተመፅዩ ካልኣይ ዕድል ከም ዝወሃቦ ድማ ተነገሮ። ጋጊንስ እቲ ካብ ህፃንነቱ ኣትሒዙ ዝኽተሎ ዝነበረ ኣመጋግባን ጉዕዞ ህይወትን ጠንቂ ናይ ዝኹሉ ግጅፉ ከም ዝኾነ ተሰወጦ። መዓልታዊ ዕሹግ ምግብታት፣ ሽኮራዊ ነገራት፣ ኮታስ ኩሉ ጠንቂ ሕማማት ዝኾነ ምግብታት እናዓደገ ዝምገቦ ዝነበረ ነገራት ኣወጊዱ ጉዳይ ጥዕንኡን ምጉዳል ሰውነቱን ክገብር ብሞራል ተበገሰ። ልዕሊ ኩሉ ግን ነቲ ኣባል ኔቪ ሲል ናይ ምዃን ባህግታቱ ከተግብር ንኩሉ ብድሆታት ገጥሞ ከም ዘለዎ ምስ ነብሱ ቃል ኣተወ። ድሕሪ ናይ 3 ኣዋርሕ ጻዕርን ትዕግስትን 106 ፓውንድ ወይ 48 ኪሎ ጎደለ። ኣመጋግቡ ቀይሩ ካብ ዕሹግ ምግብታት ተሰናቢቱ መዓልታዊ ነዊሕ ኪሎሜትራት እናጎየ ከባቢ ፍርቂ ኩንታል ክጎድል ከኣለ። ሓንጎሉ ካብ ኩሉ ግዜ ንላዕሊ ሰላም ክስምዖ ጀመረ። ናይ ንእስነቱ ስምዒታት ከም ፍርሕን ሸቑረራን ዝኣመሰሉ ካብ ሓሳቡ ኣርሒቖም ወፁ። ልዕሊ ኩሉ ከዓ ርእሰ ምትእማንን ድፍረትን ኣማዕበለ። ኣብ 2001 ኣባል ኔቪ ሲል ኮይኑ ልምምዳቱ ካብ ዝጀመረ ኣትሒዙ ክሳብታ ናይ መወዳእታ መድረኽ ኢዱ ከይሃበ ኩለ መድረኻት ዝወድአን ክንደይ መሰናኽላትን ቃንዛን ናይ ተስፋ ምቑራጽ ስምዒታትን ገጢምዎ እዩ። እንተኾነ ጋጊንስ ብቐሊሉ ኢዱ ክህብ ከም ዘይኮነ ብዘሰምዕ ሓይሊ ነቲ ኩሉ መሰናኽላትን ወላውን ነቲ ንህይወቱ ሓደገኛ ዝኾነ ልምምዳት ብድፍረትን ትዕግስትን ክዛዝሞ ክኢሉ እዩ። ኣብ ታሪኽ ኣሜሪካ ነዘን ኩለን ናይ ኔቪ ሲል መድረኻት ክሳብ መወዳእታ ብዓወት ዝዛዘሞ ወተሃደር ብዘይምንባሩ ዴቪድ ጋጊንስ እቲ ናይ መጀመርያ ወተሃደር ኣሜሪካ ነዚ ክውን ዝገበረ ክኸውን ከኣለ። ኣብ ታሪኽ ፍሉይ ሓይልታት ሰራዊት ኣሜሪካ ሓድሽ ምዕራፍ ገንጸለ። እቲ ዘይሓልፍን ዘይስገርን ዝመስል ዝነበረ ናይ ግዜ ቁልዕነቱ ጭንቀትን ፍርሕን ብድፍረት ነቲ ዝኸበደ መድረኽ ናይ ሰራዊት ክሰግሮ ከም ሓይሊ ተጠቂሙ ናብ ረብሑ ቀይሮ። ላዕለዎት ሓለፍቲ ሰራዊት ኣሜሪካ ብሓይልን ትዕግስትን ጋጊንስ ኣዝዮም ተደነቑ። ኣብ ዝተፈላለየ ኣጋጣሚታት ድማ ናይ ክብሪ ሽልማት ክወስድ ከኣለ። ድሕረዚ ምስ ሲል ቲም ጉጅለ 5 ኣባል ብምዃን ዕላዊ ስርሑ ጀመረ። ን20 ዓመታት ኣባል ናይቲ ፍሉይ ሓይሊ ሰራዊት ኣሜሪካ ኮይኑ ዘገልገለ ጋጊንስ ኣብ ከም በዓል ዒራቕን ኣፍጋኒስታን ብምኻድ እውን ኣብቲ ውግእ ተሳቲፉ ምንባሩ ይዝከር። ኣብኡ ኣብ ዝነበረሉ እዋናት ብዙሕ መቑሰልትን ስንክልና ናይ ዕርኽቱ ይርኢ እኳ እንተነበረ ኣብ ብዙሕ ናይ ኮማንዶ ስርሕታት ተሳቲፉ ግን ብዓወት ይዛዝሞ ከም ዝነበረ እውን ኣብ መጽሓፉ የዘንቱ። ኣብ ኣፍጋኒስታን ኣብ ዝነበረሉ እዋን እቲ ኣብ 2005 ዘጋጠመ ሓደጋ ናይ ሄሊኮፕተር ብዙሓት ዕርኽቱ ኣብኣ ዝነበሩ ብህይወት ክተርፉ ብዘይምኽኣሎም ንጋጊንስ ሓደ ዓቢ ሓላፍነት ከሰክሞ ክኢሉ እዩ። It now appears that 17 American soldiers were lost when their helicopter was shot down by enemy fire. The Chinook helicopter was carrying 17 members of a special operations unit into a operation against Al-Qaeda and Taliban fighters in the rugged mountains near the border with Pakistan when a second helicopter reported seeing an explosion. ንሱ ድማ ደቆም ነቶም ስዋኣት ዕርኽቱ ዝኸውን ናይ ገንዘብ ሓገዝ ምእካብ ነበረ። ናይ ነዊሕ ኪሎሜትር ርሕቀት ብምጉያይ ድማ ንደቀቶም ስዋኣት ዝኸውን ከባቢ $2 ሚልዮን ኣከበሎም። እዚ ንናይ ኮሌጅ ስኮላርሺፕን ካልእን ዝውዕል ምኽንያት ብምግባር ከም ዝጀመሮ ባዕሉ የዘንቱ። ዴቪድ ጋጊንስ ካብ 2005 ጀሚሩ ኣብ 60 ዝተፈላለየ ኣልትራ ማራቶን መድረኻት ክሳተፍ ክኢሉ እዩ። ብዘይካዚ እቲ ኣብ መዝገብ ክብረ ወሰን ከስፍሮ ዝኽኣለ ምኽንያት ኣብ ውሽጢ 17 ሰዓታት 4030 ፑል ኣፕስ ክገብር ብምኽኣሉ እዩ። ጋጊንስ ነቲ ኩሉ ዝሓለፈ ናይ ህይወት ጉዕዞ ዝገልጽ መጽሓፍቲ ከም ዝጸሓፈ እውን ናይ ቀረባ ተዘክሮ እዩ። ኣብ 2018 ካንት ሀርት ሚ፣ ኣብ 2022 ድማ ነቨር ፊኒሽድ ዘርእስተን ብሚልዮናት ዝግመቱ ኣንበብቲ ኣብ መላእ ዓለም ዝረኸባ መጽሓፍቲ እውን ናብ ህዝቢ ዘርጊሑ እዩ። ዴቪድ ጋጊንስ ኣብዚ ግዜ እዚ ንብዙሓት ፍሉጣት ሰባትን ሰብ ሃብትን ብውልቂ ሓገዛት ብምሃብ ኣብ ዝተፈላለየ መድረኻት እናዞረ ኣብ ሙሉእ ዓለም ተመክሮ ኣብ ምክፋል ተጸሚዱ ይርከብ።
ብፍላይ ኣብቲ ከምቲ ንሱ ኣብ ግዜ ቁልዕነቱ ዝነበሮ ስምዒታት ተኣሲሮም ዝነብሩ ዘለዉ መንእሰያት ብምድሃብ ብዙሕ ኣተባባዒ መደረታት ብምሃብ እውን እቲ ቀንዲ ዝነጥፈሉ ዘሎ ጉዳይ እዩ ዝኸበርኩም ተኸታተልቲ ናይዛ ቻነል ናይ ሎም መደበይ ነዚ ይመስል ነይሩ እዛ ቪድዮ ጠቃሚት ኮይና እንተረኺብኩምዋ ላይክ ሃብዋ ኢኹም ኣብ ዝቕፅል ብኻልእ መደብ ክሳብ ንራኸብ ብሩኽና